ገና ካላይ ብርክ ምህሮ ኣዘ ወደአት ብናይ ወላድ ቦኣ ሃንደበታዊ ሞት ምስትናይ ወላዲታ ሕዱር ሕማም ነቲ ፒሮ ይኹን ደብተር ኣገዲፋ ኣብ ሓደ ደሃብታን ቤተሰብ ከም ሰራሕተኛ ኮይና ክትሰርሕ ጀሚራ እያ። እዚኣ ንእስቲ ሶፊያ እውን ኣብ ሓደ መዓልቲ ናይዚ ሰብ ሃብቲ መደቀሲ ዓራቱ እናፅሬት እንኮላ ሓያል ድቃሲ መጻ እሞ ኣብዚ ናይቲ ሰብኣይ ዓራት ህልም ኢላ ትድቅስ። ብዙሕን ከይጸንሐ እውን እዚ ሰብ ሃብቲ ናብ መደቀሲ ዓራቱ እንተኣቱ ኣዝዩ ሰንቢዱ እዩ። ክሳብ ትለዓል ድማ ክጽበያ ይጅምር። እዛ ጓል ልክዕ ክትለዓል እንኮላ ግና እዚ ሰብኣይ ወሲድዎ ጸንሐ ስጉምቲ ትጽቢት ዘይተገብረሉ ነገር እዩ ነይሩ። እሞዳ ቀዲመ ሰላምታይ እናቕረብኩ ላይክን ሸርን ብምባል ናብ ኩሉ ንክባጻሕ ደገፍኩማይ ፈለይ ንክብል ፈቱ ናብቲ መደብ ክወስደኩም። ገና ኣብ ግዜ ንእስነታ ኣብ ሓደ ደሃብታን ቤተሰብ ሰራሕተኛ ኮይና ትሰርሕ ዝነበረት ሶፊያ ሓደ መዓልቲ ኣብዚ ናይ ሚልዮነር መደቀሲ ዓራት እናፅሬት እንኮላ ሃንደበት ሓያል ድቃስ ስለ ዝመጻ ብየማናይ ኢዳ ተደጊፋ ክትድቅስ ኪላያ። እዚ ሰብ ሃብቲ ጆንሰን ኣንደርሰን እውን ሃንደበት ናብ መደቀሲ ዓራቱ እንተኣቱ እዛ ሰራሕተኛ ኣብ ዓራቱ ደቂሳ ምስ ረኣያ ኣዝዩ ሰንቢዱ እዩ። ጆንሰን ንርእሱ ክሃድእ ብምግባር ቀሲሉ ንቕድሚት ይኸይድ እሞ እዚኣ ትሕቲ ዕድመ ዝኾነት ጓል ሔዋን ኣዝዩ ደኺምዋ ከም ዘሎ ክዕዘብ ኪሉ እዩ። ኣብ ሕቖኣ ቀሰቢሉ እንትትንክፋ እውን ሶፊያ መስታ ዝሃረማ ብዝመስል መልክዑ ዓውታ ክትስምዕ ትጅምር። ብምቕጻል ግና ኣብ ፍርሒ ውሽጢ ብምዃን በጃኻ ይቕረ ግበረለይ ለይቲ ሙሉእ ክድቅስ ኣይከኣልኩን ዓቕሚ ሲእኒ የደቂሰ በጃኻይ ትስጎጎኒ ብምባል ክትበኪ ትጅምር። ጆንሰን ትሚሉ ክዕዘባ ድሕሪ ምጽናሕ ንሱ እውን ብዙሕ ውጣ ውረድ ከም ዘሕለፈ ክዝክር ይጅምር። ድንን ኢሉ ድማ ልስሉስ ብዝኾነ ቃላት ተማለለይቲ ንምንታይ ከም ዘይደቀሰት ይሓታ። ንሳ እውን ወላዲታ ከም ዝሓመመትን ንዓኣ ኣብ ምልዓል ከም ዝነበረት ብምዝራብ ስርሓ ግና ናይ ግድን ስለ ዝኾና ክትመጽእ ከም ዝኸኣለት ገሊጻትሉ እያ። ጆንሰን እውን ኣዝዩ ሓዚኑ ብዛዕባ ወላድ እቦኣ እንትሓታ ንሳ ድማ ኣስዒባ ናይ ተኽሶቲስታ ከም ዝነበረን ኣብ ሓደ መዓልቲ ግና ብሰረቕቲ ተጫዊ ከም እተቐትለ ትዛረቦ። ኣብ ካልኣይ ብርኪ ቤት ትምህርቲ እውን ነፍዕቲ ቆልዓ ከም ዝነበረትን ዶክተር ናይ ምዃን ሕልመ ከም ዝነበራን ብምግላጽ ኮይኑ ግና ወላዲታ ንኽትሕክም ምህሮ ኣቋሪፃ ናብ ስራሕ ከም ዝኣተወት ገሊጻትሉ እያ። ብምቕጻል ጆንሰን ኣውቲስትኡ ብምጽዋዕ ምስኣ ንክኸይድን ወላዲታ ኣዲኣ ክሪኣ ከም ዝደልን ብምዝራብ ተተሓሒዞም ኸዱ። ናብቲ ሰፈር በፂሖም ናብ ገዛ ከኣትውን ከለዉ ድማ ወላዲታ ብትረቂቕ ፍርናሽ ደቂሰን እናተሰቃየ ጸንሐ እሞ ነዚ ዝረኣየ ጆንሰን ኣዝዩ ሓዚኑ ኣብ 30 ደቂቕ ውሽጢ ናብ ኣምቡላንስ ብምእታው ሆስፒታል ሒዝዎ ንኸይድ። ንሶፊያ ክተላዕለን ተዛሪቡ እውን ነቲ ናይ ሆስፒታል ወፃኢ ኩሉ ብምኽፋል ገዲፍዎ ንኸይድ። ሶፊያ እውን እናነብዐት ንጆንሰን ክተመስግኖ ትጅምር። ኣማንዳ ንክልተ መዓልቲ ኣብ ሆስፒታል ብዝገበረቶ ጻኒሒት ጥራይ ዓብ ለውጢ ክተምጽእ ኪላ እያ። ጆንሰን ኣንደርሰን እውን ምስቲ ዶክተር ብምዝርራብ ናብ ሶፊያ ኸይዱ ንእሽተይ መዓልቲ ክትጸንሕ ከም ዘለዋ ክዛረብ ይጅምር። ንሳ እውን እናነበዐት ክተመስግኖ ኪላ እያ። ኣቐጽላ ኣቢላ ድማ ከመይ ንዘይፈልጠን ሰባት ክሕግዘን ከም ዝኸኣለ ክትሓቶ ትጅምር። ንሱ ድማ ህድእ ብዝበለ መንፈስ በዓልቲ ቤቱ ሳልሳይ ቆልዓ ክትወልድ ከም ዝዓረፈት ብምዝራብ ካብኡ ንድሓር ዓቕሚ ንዘይብሎም ሰባት ክሕግዝ ከም ዘለዎን ውሽጡ ቃል ከም ዝኣተወ ይገልጻላ። ሶፊያ እውን ምስ ኣማንዳ ኢድ ንኢድ ብምትሕሓዝ በቲ ዘጓነፎ ነገር ብምሕዛን ተመሊሰን ከመስግንኦ ኪለን እየን። ካብኡ ብምቕጻል እውን ካብዚ ሆስፒታል ምስ ወፃ ናብ ገዝአን ዘይኮነስ ምስኡ ክነብራ ከም ዝኽእላን ትዛረበን ኣዝየን ተሓጒሰን ክነብዓ ይጅምራ። ድሕሪ ሒደት መዓልቲ እውን ክትሓውስ ስለ ዝኸኣለት ናብቲ መንበሪ ገዝኡ ሒዝዎ ንኸይድ። ኣብዚ ሰዓት ኣማንዳ በቲ ናይዚ ገዛ ጽባቐ ተገሪማ ኣፋ ክትሕዝ እንኮላ ሶፊያ እውን ሰራሕተኛ ኮይና ናብ ትሰርሓሉ ዝነበረት ገዛ ሕጂ ዕድምቲ ኮይና ክትመጽእ ምኽኣላ ኣዝዩ ከደንቓ ኪሉ እዩ። እታ ኣብኡ ትሰርሕ ዝነበረት ሰራሕተኛ እውን እንኳዕ ብሰላም መጻኽን ብምባል ናብ ውሽጢ ንኽኣትዋ ሰናይ ፍቓዳ ትገልጸለን። ኣስዒባ እውን ናብቲ መደቀሲ ዓራተን ምስ ወሰደተን በቲ ዝነበረ ናይቲ ገዛ መጋየፅን ኣዝዩ ክባድ ዝኾነ ፍርናሽን ኣዝየን ክግረማ ገይርዎን እዩ። ጆንሰን እውን ምስ ደቁ ሳራን ማካን ብምዃን ጽቡቕ ፍሽኽታ እናረኣየን ሒዝዎ ናብ ውሽጢ ኣቱ። ሰላምታ ሂቡ እውን ደቁ ምስ ዘንገያሹ ብምልላይ ሓቢሮም ክኣትዉ ገይርዎም እዩ። ብምቕጻል እታ ሓንቲ ጓሉ ሳራ ንሶፊያ ዕዮ ቤት ንኽተስርሓ ሕቶ ተቕርበላ እሞ ሶፊያ እውን ሕራይ ብምባል ናብ ጆንሰን ክትጥምት ትጅምር። ጆንሰን እውን ቅጽል ኣቢሉ ካብ ሕጂ ንድሓር እዚ ገዛኽን እዩ ንኣማንዳ ድማ ናይ ዳታ ኣናሊቲክስ ስለተመረቕኪ ምስ ሓወኺ ኣብ ናሃቲ ትካል ስራሕ ክትጅምር ይኽክብል ሰናይ ፍቓዱ ገሊጹላ እዩ። ሶፊያ እውን ናብ ምህሮኣ ከም እትምለስን ናይ ውልቃ መምህር ከም ዝገበረላን ብምግላጽ ሕልምታታ ክተሳኻዕ ከም እትኽእል ገሊጹላ እዩ። ኣብዚ ሰዓት ሶፊያ ኣዝያ ተገሪማ እናነበዐት ንዑ ዝኸውን ቃል ከም ዘይብላ ክትገልጻሉ ትጅምር።
ሶፊያ እውን መዓልታዊ ካብ ሚስተር ዳንኤል ሓገዝ ክትረክብ ጀሚራያ ወላዲታ ኣማንዳ እውን ኣብ ሒደት ቅነ ክትሓውስ ስለዝኸኣለት ምስ ጆንሰን ኮይና ስራሕ ክትጅምር ኪላያ ሓደ መዓልቲ ድማ ኣማንዳ ምስ ወይዘሮ ኣዳ ኣብ ክሽነ ብምዃን ፍሩት እናቆረፃን ከለዋ ጆንሰን ሓድሽ ኣስቤዛ ሒዙ ብምእታው እንታይ ክሕግዘክን ክብል ይሓተን ኣማንዳ እውን ፍሽኽ ብምባል ኣዝዮም ክትኣታተው ጀሚሮም እዮም ኣብ ሓደ መዓልቲ ሰንበት ምሸት ኩሎም ተኣኪቦም ድራር እናበልዑን ከለው ጆንሰን ንኣዲኣ እናረኣየ ፍሽኽ ይብል እሞ እታ ሓንቲ ጓሉ ንሶፊያ ንኣዲኣ ክፈትይዋ ኣሎ መስለና ክትብል ሕሹኽ ኢላ ትዛረባ ንሳ እውን ከምኡ እዩ ዝመስል ክትብል መሊሳትላያ ኣብ ዝቕፅል መዓልቲ ጆንሰን ንኣማንዳ ብስራሕ ጉዳይ ወፃእ ስለ ዝኸይድ ምሳይ ከይድ ክትሓገዝ ክንታይ ይመስለካ ክብል ሕቶ ቅርበላ ንሳ እውን መልሲ ሲኢና ትምኳን ተበለት ኣብ ሓደ ሶፍትዌር ናትካ ሓገዝ ይደልየ ምስ ዝብላ ሕራይ በቃ ሓቢርና ክንከይድ ኢና ክትብል መልሲ ይባቶያ እዚ ጉዕዞ ግና ንኩሉ ነገር ዝልውጥ እዩ ነይሩ ስርሖም ወዲኦም ንኽምለሱ ሓደ መዓልቲ እንትተርፎም ኣብ ሆቴል ላውንጅ ውሽጢ ንሰዓታት ብዛዕባ ሕሉፍ ታሪኾም እናዕለሉ ክፃወቱ ጸኒሖም እዮም ድሕሪ ገዝኦም ምምላሶም ግና ጆንሰን ንኣማንዳ ናይ ኣልማዝ ካቲም ብምውፃእ ንሕፀ ሕቶ ቅርበላ ኣማንዳ ኣብዚ ሰዓት ኣዝያ ሰንቢዳያ ንሱ እውን ኣብዚ ሰዓት ንስኸን ካብ ትመፃ ንድሓር ህይወተይ ሓጎስ ተመልዩ ተስፋ ክህልወኒ ጌርክና ነይኽን ንመፃኢ ሓቢርና ክንነብር ይደልየ ናሃትክ መልሲ ግና ክፅበየን ትብላ ኣማንዳ እናነበዐት ሕራይ ክምርዓዋካ ይደልየ ክትብል መሊሳትሉያ ኣብቲ ውሽጢ ገዛ ኮይና ትሪኦም ዝነበረት ሶፊያ እውን ካብቲ ገዛ ብምውፃእ ሓቂፋ ክትስዕሞም ትጅምር ብምቕፃል እውን ኣብቲ ገዛ ውሽጢ ንዘለዉ ኩሎም ሰባት ብሓጎስ ክትዛረቦም ትቕፅል ንሶም እውን ሰናይ ሓጎሶም ገሊፆም ናብ ስርሖም ክምለሱ ኪሎም እዮም እተን ደቁ እውን እንትኾና ከምዚ ክሕጎስ ርእይንኦ ስለ ዘይፈልጣ ሓጎሰን ፀግዒ ነበሮን ኣማንዳ ካብቶም ናይ ናይጀርያ ሰባብቲ ነቲ ሓደ ሰብኣይ ክትምርዖም ኮላ ሶፊያ ድማ ናብ ኮሌጅ ክትኣቱ ኣብ ምድላውያ ነይራ ድሕሪ 2 ወርሒ ድማ ናይ ጆንሰን ምስ ኣማንዳ መርዓ ኣዝዩ ምዕሩግ ውራይ ኮይኑ ኣብቲ ውሽጢ ገዝኦም ክሓልፍ ኪሉ እዩ ኣብቲ ውራይ ውሽጢ እውን ብዙሓት ፈተውቲ ተዓዲሞም ብፅቡቅ ኩነታት ክሓልፍ ገይሮም እዮም ናይ ህይወቶም ታሪኽ እውን ኣብቲ መድረኽ ብምውፃእ ጆንሰን ክገልጽ ተሰሚዑ እዩ ኣማንዳ ምስ ጆንሰን እውን ናይ ሓጎስ ንብዓት እናነብዑ እቲ ቦታ ብጣቂዕት ክመልእ ገይሮም እዮም ድሕሪ ሓደ ዓመት ድማ ሓደ ቆልዓ ብምውላድ ስሙ ኤሜካ ክብሉ ሰይሞም እዮም ሶፊያ እዳዋ ኣብ ልባ ብምግባር ናይ ሓጎስ ወሰን ክትገልጽ እንኮላ እተን ደቂ ጆንሰን ድማ ነቲ ቆልዓ ኣነ ክሓቅፎ ክካታዓ ጀሚረን እየን ብምቕፃል ሶፊያ ምሁራኣ ብምውዳእ ናይ ስኮላርሽፕ ዕድል ብምርካብ ናብ ኮሌጅ ክትኣቱ ኪኢላያ ንዝተዓዘበት ኣዲኣ እውን ነቲ ናይ ቀደም ህይወተን ብምዝካር ኣብዚ ሕጂ ዘለወን ህይወት እናረኣያ ኣምላኻ ክተመስግን ገይርዋ እዩ ጆንሰን እውን ንሶፊያ ካብ ውላድ ንላዕሊ ሕብሓበ ይገብረላ ከም ዝነበረ ኩሉ ዝፈልጦ ሓቂ ኮይኑ እዩ ኣብቲ ምሸት ድራር እናበልዑን ከለው ድማ ጆንሰን ካብ ኮፍ መበሊኡ ተላዒሉ ንኩሉ ሰብ ክትንክፍ ዝኽእል ነገር ክዛረብ ተሰሚዑ እዩ ንሱ እውን ከምዚ ዝብል እዩ ነይሩ ሶፊያ ኣብ ዓራት ደቂሳ ካብ ዝረኸባ ገዛ ጀሚሩ ዝኾነ ፍሉይ ነገር ከም ዘለዋ ተረዲን እዩ ጓለ ኢለን ትፅዋዓ እውን ኩርዓት ይስማዓኒ ክብል ኣብ ቅድሚ ብዙሕ ሰብ ክዛረብ ኪሉ እዩ ሶፊያ እውን ቤት ትምህርታ ርሑቕ ስለ ዘይነበረ ኣብ መወዳእታ ሰሙን እናተመላለሰት ክትመሃር ፀኒሓያ ኣብ መወዳእታ ዓመት ድማ ኣብ ኣቡጃ ዝርከብ ሆስፒታል ውሽጢ እናተምሃረት እንኮላ ሓደ ካብ ወፃእ ዝመፀ መምህር ንሶፊያ ብኻልእ ዓይኒ ክጥምታ ይጅምር እሞ ኣብ መወዳእታ ሰዓት ድማ ቁፅሪ ቴሌፎና ተቐቢሉ ክላለዩ ኪሎም እዮም ድሕሪ ተወሰነ ግዜ እውን እዚኦም ክልተ ሰባት ብናይ ፍቕሪ ዓይኒ ክጠማመቱ ጀሚሮም እዮም ኣብ ዝቕፅል መዓልቲ እውን ጆንሰን ብዛዕባ እቲ ሰብ እንተሓታ ከም ተፍቅሮ ትገልጻሉ ንሱ እውን ሰናይ ፍቓዱ ብምሃብ ምሁራኣ በቓለቦ ንክትውድኦ ክምዕዳ ይጅምር ድሕሪ ዓመት እውን ምሁራኣ ወዲኣ ክትምረቕ እንኮላ ዓብ ውራይ ብምድላው ክኽበረላ ገይሮም እዮም ኣብዚ ሕጂ ኣማንዳ በቲ ተመረቐትሉ ስራሕ ኣብ ዱባይ ለንደን ደቡብ ኣፍሪቃን ቻይናን ዓበይቲ ትካላት ክትመርሕ ኪላያ ድሕሪ ሓደ ዓመት እውን ካልእ ሓጎስ ክመፅእ ኪሉ እዩ ንሱ ድማ ዶክተር ሶፊያ ምስ ዶክተር ጆርጅ ምጥን ዝበለ መርዓ ብምግባር ሓዳሮም ክገብሩ ኪሎም እዮም ኣብ ዝቕፅል ዓመት እውን ሶፊያ ወዲ ክትወልድ እንኮላ ስሙ ድማ በቲ ሙት ኣቦኣ ክትስይሞ ኪላያ ብኡ ምኽንያት ድማ ናብ ኣምላኽ ነዚ ዓይነት ቤተሰብ ክትረክብ ምኽኣላ እናመስገነት ታሪኽና ይፍፀም እምወዳእ ዘለኩም ርእቶ ኣብ ናይ ኮመንት ቦታ ግደፍለይ እናበልኩ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩማ ይፈለየኒ ክብል ፈቱ